አኽብሮታዊ ሰላምታና ካብዚ ኣብ ከተማ ኑርንበርግ ጀርመን ዝርከብ ስቱድዮ ናይ ብጻሕኩም ሶኒ 8 መጋቢት 2021 ምሳና ዘለኹም ክቡራት ተኸታተልቲ መስትያት ቤትና ንሎሚ ዘዳለናዮ ትሕዝቶ መደብና ሕጂ ይጅምር ኣሎ ክሳብ ፍጻሜ ምሳና ጽንሑ ባይቶ ጸጥታ ውድብ ሕብራት ሃገራት ቅድሚ ሒደት መዓልታት ኣብ ዛዕባ ህልው ቁልውላው ኢትዮጵያ ኣመልኪቱ ዕጹው ኣኼባ ድሕሪ ምክያዱ ብተቃውሞ ሃገራት ቻይናን ሩስያን ብዘይዝኾነ ውሳኔ ከም ዝተዛዘመ ኣብ ሰዓቱ ተገሊጹ ነይሩ እቲ ኣሜሪካ ብኣቦ ወንበርነት ትመርሖ ዘላ ባይቶ ጸጥታ ሕብራት ሃገራት ግን ብጠለብ ኣሜሪካን ፈተውታን ሕጂ እውን ጉዳይ ትግራይ ንዝመጽ ረቡዕ 10 መጋቢት 2021 ደጊሙ ክርአ ገይራኣላ ባይቶ ጸጥታ ረቡዕ ኣብ ዘካይዶ ኣኼባ ዓቀብቲ ሰላም ክዋፈሩ ፈጸምቲ ገበን ኩናት ክሕተቱ ማዕቀብ ንኽግበር ዝእውጅ መፍትሕ ውድብ ሕብራት ሃገራት ቁፅሪ 2417 ኣብ ኢትዮጵያ ክትግበር ተኽእሎ ከም ዘሎ ይግለጽ ኣሎ መንግስቲ ኢትዮጵያ ኣብዚ እዋን ካብዚ ኣብ ቅድሚኡ ተገቲሩ ዘሎ ዓብዪ ማሕንቆ ከናግፍኦ ዝኽእላ ፈተውቲ ሃገራት ንምንዳይ ኣብ ጽዑቕ ናይ ዲፕሎማሲ ወፍሪ ይርከብ ከም ዘሎ ተፈሊጡ ኣሎ ስርዓት ብልጽግና ነቲ ኣሜሪካ ሰራዊት ኤርትራን ኣምሓራን ካብ ትግራይ ብህፁፅ ክወፁ ዝፀዋዓቶ ፀውዒት እዚ ናይ ውሽጣዊ ጉዳይ ስለ ዝኾነ ጣልቃ ክትኣትዊ ኣየፍቅድን እየ ክብል ምላሽ ሂቡ ነይሩ ነዚ ተኸቲሉ ናይ ኣሜሪካ ናይ ወፃኢ ጉዳይ ሚኒስተር ኣንቶኒ ብሊንከን ናብ ኣብዪ ኣሕመድ ብምድዋል ብትሪ ደጋጊሙ ተማሕፂኑ ነይሩ ካብ ብራስለስ ብዝተረኽበ ናይ ዲፕሎማሲ ምንጭ እውን ኣሜሪካ ንመንግስቲ ኢትዮጵያ ዝተባህሎ ከተግብር ማለት ካብ ትግራይ ሰራዊት ኤርትራን ኣምሓራን ከሰናብት ናይ 72 ሰዓታት ናይ ግዜ ገደብ ከም ዝተዋህቦ ክግለጽ ቀኒሎ መንግስቲ ኢትዮጵያ ብመንገዲ ናይ ወፃኢ ጉዳይ ቤት ፅሕፈቱ ኣቢሉ ንሕና ከም ሃገር ንመንግስቲ ኤርትራ ሓግዘና ክንብሎ ንኽእል ኢና ግን ክሳብ ሕጂ ብወግዒ ሕቶ ኣየቕረብናሉን ክብል ዳርጋ ኤርትራ ብፍቓድና ኣይኮነትን ናብ ሃገርና ኣትያ ዝዓይነቱ መልእኽቲ ኣመሓላሊፉ ነይሩ ኣብዚ እዋን መንግስቲ ኢትዮጵያ ኣብ ልዕሊ ኣሜሪካ ዘካየዶ ዘሎ ዘመተ ልኡላውነተይ ደፊራ ኣብ ውሽጣዊ ጉዳየ ኣዛዚት ኮይና ዝብል እዩ ልኡላውነት ኢትዮጵያ ግን ብኤርትራን ብሱዳንን ብመግለፂ ጥራሕ ዘይኮነ ብሰራዊት ከይተረፈ ተደፊሩ ስለ ዘሎ እቲ ምኽንያት ተጋራጫዊ ይኸውን ኣሎ ንህዝቢ ሰብኣዊ ረድኤት ከይረክብ ኣጥሚኻ ከም መተግበሪ ኩናት ምጥቃም ኣብ ዓንቀፅ ሕቡራት ሃገራት ውጉዝ ስለ ዝኾነ ኢትዮጵያ እውን ክሳብ ሕጂ ን4ተ ኣዋርሒ ተለሚና ምስማዕ ስለ ዝኣበየት ብሕጊ ማዕቀብ ክብየነላ ተኽእሎ ከም ዘሎ ግን ሎሚ ዝወፁ ዘለዉ ሓበሬታታት የመላኽቱ ኣለዉ እዚ ከምዚ ኢሉ እንከሎ ዓቕሉ ዝፀበቦ ስርዓት ብልፅግና ንዝመፅእ ዘሎ ሰሙን ኣብ ከተማ ኣዲስ ኣበባን ካልኦት ዓበይቲ ከተማታት ኢትዮጵያን ንኣሜሪካን መሓዙታን ዘወግዝን ንቻይናን ሩስያን ዘመጉስን ዓበይቲ ሰላማዊ ሰልፍታት ኣዳልዩ ከም ዘሎ ኣፍሊጡ ኣሎ ኣብቲ ሰልፊ ህዝባዊ ወያነ ሓርነት ትግራይ ኣብ ልዕሊ ህዝቢ ኢትዮጵያ ዝፈፀሞ ክፍዕታት እውን ክግለጽ እዩ ተባሂሉ ኣሎ እቲ ዝሕሰብ ዘሎ ሰላማዊ ሰልፊ ነቲ ስርዓት ኢትዮጵያ ኣብ ትግራይ ዘካየዶ ኩናት ሕጊ ናይ ምኽባር ስጉምቲ ስለ ዝኾነ ንድግፎ ኢና ዝብል መልእኽቲ ዝሓዘ ከም ዝኸውን እውን ኣዳለውቲ ሰላማዊ ሰልፊ ገሊፆም ኣለዉ መንግስቲ ኢትዮጵያ እቲ ሰልፊ ንብልፅግና ወይ ንካልኦት ናይ ፖለቲካ ሓይልታት ዝውክል ዘይኮነ ነፃ ሰላማዊ ሰልፊ እዩ ክብል ይገልፆ እኳ እንተሃለወ ብድሌትን ምትሕብባርን ብልፅግና ዝግበር ዘሎ ምዃኑ ግን ከይተሓተተ ዝተመለሰ እዩ ኣብ ዝመፅእ ዘሎ ረቡዕ ከምቲ ዝግመት ዘሎ ዓቀብቲ ሰላም ናብ ትግራይ ክኣትዎ እሞ ህዝቢ ብዘይፀገም ህፁፅ ረድኤት ክረክብ ዝብል ውሳነ ብባይቶ ፀጥታ እንተተመሓላሊፉ ወጥሪ ኣሜሪካን ኢትዮጵያን መሊሱ ሰማይ ክዓርግ እዩ ምክንያቱ መንግስቲ ኢትዮጵያ ድሮ ክሳብ ሕጂ ኣብ ታሪክ ኢትዮጵያ ዓቀብቲ ሰላም ኣትዮም ኣይፈልጡን እዮም ሕጂ እውን ክኣትዉ ኣይነፍቅድን ኢና እዩ ዝብል ዘሎ ከም ዝፍለጥ ኣብ 2000 ዓ ምህረት ኤርትራን ኢትዮጵያን ውዕል ሰላም ኣልጀርስ ክፍርማን ከለዋ ዓቀብቲ ሰላም ሕብራት ሃገራት ኣብ ኤርትራ ክኣትዩ ስምምዕ ተፈሪሙ ነይሩ ብድሕርዚ ስርዓት ይህወደግ ምስ ዓለም ብፍላይ ከዓ ምስ ኣሜሪካ ፅቡቕ ዲፕሎማስያዊ ዝምድና ስለ ዝነበሮ ንስርዓት ህግደፍ ንዓመታት ብተነፅሎን ማዕቀብን ክነብር ሰሪሑ ተዓዊትሉ ነይሩ ኣብዪ ኣሕመድ ናብ ስልጣን ምስ መፀ ግን ስርዓት ህግደፍ ሰላማዊ እዩ እናበለ ክምስክርን ኣብ ክንድኡ ኮይኑ ክጣበቐሉን ምስ ጀመረ ማዕቀብ ክልዓል ኮይኑ ውልቀ መላኺ ኢሳያስ እውን ድሕሪ ናይ 20 ዓመታት ናይ ተነፅሎ ዘመን ናብ ዞባ ቀርኒ ኣፍሪቃ ክቀላቐል ጀሚሩ ብመራሕቲ ኢትዮጵያን ሶማልያን ዝረኸቦ ደገፍ ተጠቒሙ ከዓ ኣብቲ ዞባ ፀፋዕፋዕ ክብል ጀመረ እንሆ ኣብ ውሽጢ 3 ዓመታት ከዓ ነቲ ዞባ ናብ ገሃነብ ቀይሩ ደም ብደም ከም ዝሕፀብ ገይርዎ ኣሎ
ሎሚ ኢትዮጵያ እቲ ኣብ ዓለም ኣንጺፋቶ ዝነበረት ዓቢ ናይ ዲፕሎማሲ መንጸፍ ከሲራቶስ ካብ ዓለም ኢሳያስ ሕሸኒ ብምባል ምስ ኣሜሪካ ሕብረት ኣውሮጳ ባይቶ ጸጥታ ዓለማዊ ባንክን ካልኦትን ተፋጢጣ ቁጠባዊ ጸጥታውን ማሕበራውን ቅልውላው ኣጋጢምዋ ትሕመሳላ። ኢትዮጵያ ብዘይ ናይ ደገ ምጽወታ ብፍጹም ደው ክትብል ዘይትኽእል ሃገር እያ። ኣብዚ እዋን ንኤርትራ ቻይናን ሩስያን ሒዛ ግደፉኒ ከይትዛረቡኒ ትብል ድኣ ተሃሉ እምበር እቶም ምጽወታ ዝልግሱለ ሃገራት ኣሜሪካ ሕብረት ኣውሮጳን ዓለማዊ ባንክን እምበር ሩስያን ቻይናን ኣይኮናን። ሩስያ ምናልባት ብረት ሸይጡ ክኸስበላ ክፍትን እዩ። ቻይና እውን ዘይጠቅም ትሕቲ ቅርፂ ብለቓሕ ክሰር ሓልኪ ብምባል ኣብ ዕዳ ከምትጨማለቕ ክገብራ ይኽእል እዩ። ካብኡ ሓሊፉ ግን ዝፍጠር ለውጢ የለን። ኣብይ ኣሕመድ ኣርኣያ ውልቀ መላኺ ኢሳያስ ተኸቲሉ ክሰርሕ ምውሳኑ እቲ ናይ ፈለማ ጌጉኡ እዩ። ኣብይ ኣሕመድ ኢትዮጵያ ከምታ ብኢሳያስ ን30 ዓመታት ተመሪሓ ግዳይ ቁጠባዊ ውድቀትን ድኽነትን ዝኾነት ኤርትራ ክትከውን ምፍራዱ ኣዝዩ ኣተሓሳሳቢ እዩ። ህዝቢ ኢትዮጵያ እንተኾነ እውን ንኹናት ንድግፍ ኢና ኣሜሪካ ኢድካ ኣክቢ ኢሉ ንሰልፊ ክወፅእ ይዳሎ ምህላው ካልእ ዕብዳኒ። ክቡራት ተኸታተልትና ሎሚ 8 መጋቢት 2021 መዓልቲ ደቂ ኣንስትዮ እዩ። በዚ ኣጋጣሚ ነዚ ዕለት እተንፀባርቕ ሓንቲ ግጥሚ ክትህልወና እያ። ተኸታተሉና። ሓብትኻ ጓል ኣዴኻ ጓል ኣቦኻ ጓል ሓትናኻ ጓል ሓወቦኻ ጓል ኣሞኻ ጓል ኣኮኻ ጓል ሓውኻ ጓል ሓብትኻ ጓል ኣያኻ ጓል ሳንዳኻ ጓል መን እያ ዝያ በጃኻ ጓል ገዛውትኻ ጓል ዓድኻ ሓብትኻ ዋላ ኣዳ ዓባይካ ዋላ ኣዴኻ ዋላ ሕፂትኻ ዋላ ሰበይትኻ ዋላ ጓልካ መዓርኻ ኵለን ቆመናኻ ሰላ ባህልኻ እሞ መሰለንዶ ትሕልወለን ኢኻ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራ ዝተፈላለየ ፅሑፋት ተንቀሳቐስ ምስልታትን ቃለ መሕትታትን ሒዛ ብዘካርያስ ክብሪ ኣብ እናተራልወት እትቐርብ መደብ እያ። ፎቲ ልሳነይ መን ዝኣፅወኒ ኣይሰገድን ኣነ ኣብ ጣዖት መላኺ ኣጣውኺ ግና መሰለይ ፍትሒ